ርዒሙ፣ ምንባረይ ኣብ ሕቑፍኺ ትጣዕሙ። ኣነ ድየ ወራሲ ልብኺ፣ መሓዛዩ ሰብኪ ዝኾነኪ። ግድን እዩ ብተፍቅራ ምሕማም፣ ኣይደልን እየ ብውሽጥኻ ምዕዝምዛም። ለግስለይ ትጥዕም ቃላትኪ፣ መግበይ እንድዩ ስጋ መን ይኽለኪ። ላሊለይ ላላሊላላሎ፣ ላሊላሎ፣ ላላላላ። ናብ ቀዳማይ ወዲ ኣኻቢኹም ኣምጺኹሞ። መሰልቸው ከሰልቸወካ ሓደ ወዲ ክትንእዲ ሰሚዐኪ ዘይፈልጥ። ኣታ፣ ጽን ትብል ኣለኻ፣ እንታይ ደሊኻ? ቴዲ፣ ምስ ዓምኻ ዝረኣኻዮን ዝሰማዕካዮን ምዝራብ ጌጋ። ወድስ ዲጅፍ ኢሉ፣ ዘዝለበሶ ገጥ ዝብሎ፣ ኩርዕርዕ ኢሉ ኣብ ጎድና ክሰትብ ረሻ ሒዝካ ተኸደ እምበር። ኣብቲ ጎረቤትና ኣላ ሮጓ ሰበይቲ፣ ኣታ እንታይ እዚኣ? ነኪኻ ትሕቆፍ ትብላ ነይራ። ወደይ ኣነ ኣብ ንድኽነት ዝጸርፈለይ ኣይፈቱን እየ። ኣብቲ ናታ ዙርያ ስለ ዝርከብ። ወይ እምነት ሓወይ፣ እምነት ሓወይ ከኣ ኣርኪብካ። መን ኣሎ መን የለን፣ ዘይብተሌፎንና ንደዋወል። ደሓር ከኣ ናይ ሓወቦኻ ነገር ከኣ ትፈልጦ ኢኻ። ኣይ ናትና ነገር ስቕ ኢልካ እዩ ተጠኒሱ ዘይሕረስ። ፍቕሪ ከምቲ ዝበልካዮ ቢዝነስ እዩ። ጠቕላላ ዘይሰማማዓሉ ዘረባ ትዛረብ ኣለኻ። ከመይ ጌርካ ኢኻ ፍቕሪ ቢዝነስ ትብል? ቅርኒ ኣፍሪቃ ዶ ትርእይዋ ኣለኹም ዓምና? ቀጻሊ። ከምዚኣ ዘላ ቀጻሊ። እ? ሳሚ ኸ ከመይ? ሳሚ ደኣ ኣሰይ፣ እንታይ እሞ? ዕዋላ፣ ሓሳዊ፣ መደናገሪ ከሎ ኩሉ ግዜ ሃብን ጥራይ ኮይኑ። እምበር ሳሚ ደኣ ዕዋላ፣ ዕዋላ ትብል ሳባ። ደሉ፣ ሰብ ከም መልክዑ እንድዩ። እምነተይ፣ ስለምንታይ ኢኻ ግን ኩሉ ግዜ ብዛዕባ ፖለቲካ ተዕልለኒ ንዓይ? ይርድኣኒ። በዓልቲ ቤተይ ዋላ ኩን እምበር፣ ኣብ ፖለቲካዊ ኣተሓሳስባና መርገጺታትና ክንፈላለ ግዴታ እዩ። ኣደይ 10 ከብዳ ወሊዳ፣ ደቃ ከም ደቂ ዛግራ ተባታቲኖም፣ ፈቐዶ ኣውሮጳ፣ ኣሜሪካ፣ ካናዳ፣ ኣፍሪቃ እዮም ተባታቲኖም ዘለዉ። ኣደይ ግን ወላድ መኻን ድየ እንዳበለት ዝርንዛዕ እያ ትነብዕ ዘላ። ኣጉዶ ነይራትኒ፣ ኣጉዶ ናይ በይነየ። እየማ ኣጉዶኻ። ኣቲ ገንዘብ እንዳሰደደ እዩ ዘስብሓ ነይሩ። ኣብቲ ዓዲ እኮ ዕቦ ሰለስተ ቆልዑ ኮይኑ ጸኒሑ። እዊ ኣነ ሓፍተይ፣ ኣቲ ሓቃ እንደ ደኣ ተደንግጸካ። ንምንታይ ደዊላ ዘይተዋርዶ? ንምንታይ ሓዳር ፋሕፋሕ ዘይትእትወሉ? የዕሪሰይ እምነተይ፣ ኣምሰይ ምሽ? እዛ ሕጂ ትብልያ ዘለኺ ካልእ ሰብ ኣብዚ ከባቢና ተዝህሉስ ከምዚ ኩሉ ግዜ ዝቆያቆ ነገረኛ ኣብ ገዛ ትመስል። ይገርመካ እዩ መላእክቲ። ናይ ዓለም ነገር መወዳእታ የብሉን። ኣቦታትና እኮ መሲሎሞ እዮም። ዓለም ትሽዓተ ዘይትመልእ 10 ክብሉ ከለዉ ንስለ ዘረባ ተዘረበ ይመስሎ ሰብ። ሓያል ትርጉም እዩ ዘለዎ። እስከ መሓር። ኣና ኣረጋዊ። ኣታ ስዲ ርጉም ኢሎም። ትፈልጥ ዲኻ? ሳምሳሪ ከዓ ሰርሕ እዩ ነይሩ። ኣምቸሲ ኢሎም። ተዘይሰረቐስ የደናግር ተባሂሉ። ወረ እንታይ ኢና ንኸውን ዘለና? ተቃዋሚ፣ ደጋፊ፣ ወዲ ዓዲ ክስቶ፣ ጓል ዓዲ ክስቶ። ዋ፣ ኩላና ንሓንቲ ኤርትራ ዶ ኣይኮናን? ብዛዕባ ኣይትሓስብ እንዲኻ? እቲ ዕድመ ናይ ምንታይ እዩ? ማለተይ ፈሊጥና ኣደልድል ኣቢልና ክንበልዕ። ብዘይ ዲም፣ እቲ ግዲም ከኣ፣ ገዛና ፈሊና ሓደ ኣካል ኮይንና። እተን ዘይተበላዕኹም በላዒ፣ ነቶም ዘይተበላዕኹም ከኣ በላዕቲ የውርደልኩም። ኣሜን። ከምዚ ከማና ከየማስልኩም። ኣሜን። እንቋዕ ኣብዚኣ መዓልቲ እዚኣ ኣብጽሐትኩም። ኣሜን። ወላድኩም የርእየና። ኣሜን። ሓደ ኣብቲ ደኣ እሞ እንቋዕ ተኸርሸንኩም ገዲድ እባ። ወይ፣ ባርክ ዘይዛረቦም እዮም።